ንብዓት ጥልመታ። ተኸታታሊት ልብወለዳዊት ዛንታ። ደራሲ ያሲን ሳልሕ ያኒ። ንብዓት ጥልመታ። ሰላም ሰላም፣ ከመይ ትቕንዩ ዝተፈተኹም ተኸታተልቲ መደባትና፣ ብፍላይ ድማ ተኸታተልቲ ንብዓት ጥልመታ ልብወለዳዊት ዛንታ። ከም ዝዝከር ኣብ ዝሓለፈ መበል 24 ክፋላ ኢና ኣቕሪብናልኩም ነይርና። ንሎሚ እውን መበል 25 ክፋላ ሒዝናልኩም መጺና ኣለና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና፣ ንመዘኻኸሪ ኣብ ዝሓለፈ መበል 24 ክፋል ትሕዝቶ ንብዓት ጥልመታ ልብወለዳዊት ዛንታ፣ ሰምሃር ኩሉ እቲ ዘጋጠማ ንመልኣከ ከም ዘዕለለቶን ደሃይ ጓላ እውን ከም ዘይብላን ንኽረኽባ ክተሓባበራ ሓገዙ ከም ዝሓተተቶን፣ ኤሊም ቤንሁር ንዝለኣኻ መልእኽቲ ናብ ሰሊሆም ከም ዘብጽሐትን፣ ሰሊሆም መልእኽቱ ምስ በጽሓ በይና ክትከይድ ከም ዘይደለየትን፣ ደጋጊማ ናብ መልኣከ ደዊላ ግን መልሲ ከም ዝሰኣነትን፣ ኣብ መወዳእታ ግን ከም ዝተደወላን፣ እንተኾነ ግን መንነት ደዋሊ ከይረኣየት ኩሉ እቲ ሓሲባቶ ዝጸንሐት ከም ዝተዛረበትን ኢና ተኸታቲልና ነይርና። መበል 25 ክፋል ልብወለዳዊት ዛንታ ንብዓት ጥልመታ ንከታተል። ቤንሁር ኣፍቃሪቱ በይና እምበር ምስ ካልኣያ ክትመጾ ዝጽበዮ ኣይነበረን። ብዝሰምዖ ዝነበረ ዘረባ ድማ ልክዕ ከምዛ ሙሉእ ሓቂ ዘረጋገጸ ብሕርቃን ተቓጸለ። ምስ ካልእ ሰብ እንተመጽያ ሓሳብ ልቡ ክሰምረሉ ዝከኣል ኣይነበረን። እቲ መልኣከ ዝበሃል ዘሎ ሰብ እቲ ከም ካልኣይ ኣፍቃሪኣ እትሪኦ ሰብ ክኸውን ኣለዎ ብምባል ሙሉእ ግምት ወሰደ። ክምልሰላ እናበለ ግና ገለ ነገር መልሓሱ ቆሊፉ ስለ ዝሓዞ ብዘይ ዝኾነ ቃል ስቕ በለ። ክትቅጽል እኳ ይጽበያ እንተነበረ መልሲ ክትሰምዕ ግድን ስቕ ክትብል ድምጺ ኣጥፍአት። መልሲ ዝደንጎያ ሰሊሆም ሞባይላ ካብ እዝና ፈልያ ቁጽሪ ረኣየት። ብስንባደ ድማ ነብሳ ሓፍሓፍ በለ። ንዝነበራ ስንባደ ንውሽጢ መሊሳ ነብሳ ብምቁጽጻር ዝኾነ ከይጥርጥር ብማለት፣ "ኣለኻ ዶ መልኣከ ሓወይ?" ድማ በለት። መልሲ ቤንሁር እንታይ ክኸውን ኣለዎ ክትፈልጥ ድላይ ነበራ። ክልተ ጎራሓት ከም ዝበሃል፣ ክልቲኦም ነናይ ውሽጦም ንኽፋለጡ ከምዛ ቅኑዕ ቁጽሪ ዝተደወለ መሲላ ቀረበት። "መን መልኣከ እየ ኸዚ?" ክቆጻጸሮ ዝፍትን ዝነበረ ስምዒቱ ስዒሩ ተገረጨ ቤንሁር። ኣብ ትሕቲ ዝኾነ ይኹን እዋን ስሙ ጥራይ እምበር ስም ካልእ ወዲ ተባዕታይ ካብ ልሳና ክወጽእ ዝደሊ ኣይኮነን። ኩነታቱ ፈሊጣ ተነድሮ ዝነበረት መሰሎ። ብዘይ ንሱ፣ እቲ ኣዕሩኽቱ ኣምጺኦምሉ ዝነበሩ ልቢ ዝሰብር ትርኢት ዝሓዘ ስእሊ ኣብ ካልእ ሰንፈላል ናይ ቅንኢ እዩ ከቲትዎ ነይሩ። ኣብ ልዕሊ ደቂ ኣንስትዮ ዝነበሮ ፍሉይ ተባዕታዊ ትምክሕቲ ሰባቢራ ኣብ ኢዱ ዘዕመኸቶ ኮይኑ ክሳብ ዝስምዖ ኾነ። በረዳድኡ ጓል ኣንስተይቲ ተንበርኪኻ ክትነብዕን ክትልምኖን እንተዘይኮይና፣ ልቢ ወዲ ተባዕታይ እናጸጸየት ተንበርክኽ ፍጥርቲ ኮይና ኣይትስምዖን እያ። "ንስኻ ድማ ዋዛ ዘይምነወካ። እንታይ ደኣ ፍጭም ኢለ ክጽበየካ ተካል ኣውዒልካኒ?" ሓንሳብ ስለ ዘንቀደት መልሓሳ ክትዓጽፍ ኣይደለየትን። "እዋእ፣ ኣቲ ጓል፣ ድምጺ ጠፊእኪ ማለት ድዩ? ኣነ ቤንሁር እየ።" ተጻዋርነቱ ተወዲኡ ውሽጣዊ ስምዒቱ ቃልዕ ገይሩ ፊደላት ስሙ በብሓደ ኣድመጾም። ካብኣ ዝተሓብአ ምስጢር ክወስድ ድምጹ ክሓብእ ዝገበሮ ፈተነ ክዕወተሉ ኣይከኣለን። "እውይ ቤን፣ ካልእ ደወል ይጽበ ስለ ዝነበርኩ ፈጺመ ድምጽኻ ኣይስተብሃልኩሉን።" ተዋሰት። ሓሚመ ኣለኹ ኢሉ ከም ዘይለኣኸላ ዝረስዖ መሰላ። ኣብ ቃንኡ ዝኾነ ንሕማም ዘእንፍት ድምጺ ኣይሰምዐትን። ስለምንታይ ከምኡ ዓይነት መመኽነይታ ተጠቒሙ ክትመጾ ዓዲምዋ ብልሓቱ ምርዳእ ኣበያ። እንተኾነ ኩሉ ኣብ ውሽጣ ቀቢራ ልክዕ ከም ዝሰንበደት መሰለት። "ኣነ እናተጸበኹኽስ ካልእ ክጽበ ጸኒሐ? እንታይ ማለት እዩ? ልዕለይ ዝስራዕ ሒዝኪ ኣለኺ ማለት ድዩ?" ናይ ኣሽካዕላል ሰሓቕ ፈነወ። "ጸብደል ጎበዝ እንከለኻኒ እንታይ ኮይነ ደኣለይ ካልእ ዝሓዝኩ ቤነይ? የግዳስ እዚ ክጽበዮ ዝጸናሕኩ ሰብ ኣዝየ ዘኽብሮ በዓል ውዕለተይ ዝኾነ መሓዛይ እዩ። ኣፍቃሪኺ ኣላልይኒ ይብለኒ ስለ ዘሎ፣ እዛ ኣጋጣሚ ክጥቀመላ ስለ ዝደለኹ እየ ምሳይ ሒዘዮ ክመጽእ መዲበ። ከመይ ኮንካ? ሒሽካ ዶ? መልሳ ንልክዕነት ርእሰ ተኣማንነታ የንጸባርቕ እኳ እንተነበረ፣ ንቤንሁር ግና ናይ ሸፈጥ መልሲ ኮይኑ ተሰምዖ። እንታይ ትብሊ ጓለይ? ክሳብ ሕጂ ደኣ ኣበይ ሓቢእክዮ ኔርኪ ክሳብ ክንድዚ ዝኣክል ኣብ ህይወትኪ ቦታ ዘለዎ መንእሰይ? እ? ሕጂ ግዜኡ ኣይኮነን። ይጽበየኪ ስለ ዘለኹ በይንኺ ምጺ። ተሪር ትእዛዝ ኣመሓላሊፉ ቀይሕ መልጎም ቴሌፎኑ ንእለት ጸቐጣ። ሓቅኻ ግዜ ስለ ኢላ ዘረባኣ ከይወደአት ጢጥ ዝብል ድምጺ መስመር ከም ዝተበትከ ዝሕብር ድምጺ ሰሚዓ ሰሊሆም በቲ ተግባር ተደናገረት። ቤንሁር ኣብ እዝና ክዓጽዋ እዚ ናይ መጀመርታ ክስተት ነበረ። በይና እንተኸይዳ ከጋጥማ ዝኽእል ነገራት ኣብ ግምት ብምእታው ዋላ እኳ ኣብ ክልተ ሓሳብ እንተተገምዐት፣ በኹሪ ኣፍቃሪኣ ብምዃኑ፣ ብዘይካቲ ተደጋጋሚ ዘቕርበላ ዝነበረ ነብሳ ንምርካብ ዘካይዶ ዝነበረ ፈተነ ካልእ ኣይነበረን። ሽዓ መዓልቲ ግና ካብታ መልእኽቲ ከተብጽሓላ ዝተላእከት ጓል ኣብ ጥርጣረ ዘእቱ ዘረባ ሰሚዓ ብምንባራ፣ በይና ክትከይድ ኣይመረጸትን። ሓንሳብ ኣውሪዳን ኣደይባን ሞባይላ ድምጺ ክትገብር ሰምዐት። ቅድሚ ምቕባላ ቁጽርታት ተመልከተት። ሽዑ እውን ቤንሁር ነበረ። እንታይ ጌርካ ማለት እዩ እዝነይ ዓጺኻኒ? ተቐቢላ ብቐጥታ ብዘገድሳ ሕቶ ተቐበለቶ። ኣቲ እዚ ኸማን ክውሕደኪ። ንዕቀቱ ዝገልጽ መልሲ ፈነወ። ሕጂ ጥራይ ኣበይ በጺሕኪ ኣለኺ? ሕቶኣ ከየገደሶ ናብቲ ዝደልዮ ሕቶ ሰገረ። ኣበይ ክበጽሕ ደኣ? ክሳብ ዝመጸካ ተጸበየኒ። ኣጋጣሚ ዓምና መጺኡ ስለ ዘሎ፣ ሕጂ ዓጽየ ክመጸካ እየ። ሓውሲ ሕሹኽሹኽ ገበረቶ ዘረባኣ። ትላገጽ ኣለኺ ምሽ? ኣታ ክመጸካ እየ። ቻው ቻው። ኣብ መንጎ ዘረብኡ ጣልቃ ብምእታው ካልእ ከይወሰኸት ከምታ ንሱ ዝገበራ ሞባይል ኣብ እዝኑ ግብ ኣበለታ። ብዝተኻእለ መጠን በይንኺ እንተዘይከድኪ ይምረጽ። ምኽንያቱ የዕሩኽቱ ምስ ካልእ ሰብ እናተሰዓዓምኪ እንከለኺ ዘምጽእሉ ስእሊ እምብዛ ስለ ዘሕርቖ ብነብስኺ ክትጻወት ሓሳብ ኣንቂሉ ኣሎ። ናይ ምንታይ ስእሊ ኢኺ ትዛረቢ ዘለኺ? ኣይኮነን ምስ ካልእ ወዲ፣ ምስኡ እውን ዝተሰዓዓምኩለን ግዜያት ካብ ፍቕዲ ሓንቲ ኢደይ ዝሓልፋ ኣይኮናን። ሰሊሆም ድንግርግር በላ። ቀኒኣ ካብ ቤንሁር ንኽትፈልያ ትዛረብ ዝነበረት ኮይኑ እዩ ተሰሚዕዋ። እመንኒ፣ የዕሩኽቲ እዮም ኣምጺኦምሉ እታ ስእሊ። ብዝተኻእለ መጠን ነብስኺ ፈትሺ። ልዕሊ ኩሉ ግን ከማይ ጓል ኣንስተይቲ ስለ ዝኾንኪ እየ ካብ ዳሕራይ ዋይ ዋይ ምባል ቀዲመ ክጥንቀቕ ዝመኽረኪ ዘለኹ። ሰሊሆም ንደቓይቕ ኣብ ባዕላ ሓሳብ ተጸምደት። ዝኾነ ክትዝክሮ እትኽእል ነገር ኣብ ሽዑ በጺሑ ግብ በላ። ኣነ ዝዝክሮ የብለይን፣ ግን ርግጸኛ ዲኺ? እወ፣ ከም ዝመስለኒ እታ ስእሊ ኣብ መኪና እንከለኺ ዝተወስደት እያ። በዚ ዓርበ ረቡዕ ከባቢ ገለ። ኤሊም ካብ ዘዕለልዎ ዝነበሩ ገለ ዘረባታት ወስ ኣበለትላ። ሰሊሆም ድሕሪኡ ኩሉ ነገራት ከም ድምቀት ጸሓይ ግለለ በለላ። ከይተፈለጣ ድማ የዒንቲ በሲዖም ልቢ ዝማርኹ ኣስናና ገይጻ ፍሽኽ በለት። ደሓን፣ ተረዲኤኪ ኣለኹ። ብዝተኻእለ መጠን ንዓኺ ብጣዕሚ እየ ዘመስግነኪ። ክመጻካ ኢላትካ ጥራይ በለለይ። ነታ ተላኢኻ ዝመጸታ ጓል ብጽቡቕ ኣፋንያ ድማ እያ ብተደጋጋሚ ናብ መልኣከ ደዊላ ክሰልጣ ዘይከኣለ። ካብ ቅድሚ ሕጂ ፍልይ ብዝበለ ንበይኖም ኣብ ናቱ ገዛ ሓሚመ ኢሉ ብምምኽናይ ዘለኣለም ንሕማማ ጉዳይ ምሕሳቡ ከየገረማ ኣይተረፈን። ቤንሁር ሓሳቡ ከይወደአ ኣብ እዝኑ ስለ ዝተዓጽወቶ ዓጽዓጽ በለ። ልክዕ ደፊኣ ብጸድፊ ከም ዝሰንደወቶ ኮይኑ ተሰምዖ። እሞ ኣይፈለጥክንን መን ምዃነይ። ካብ ሕጂ ንደሓር ምስቲ ናይ ብሓቂ ቤንሁር ጥራይ ከፋልጠኪ ዘለኒ፣ ጓልታ ከልቢ። ታሕተዋይ ከናፍሩ በስናኑ ነኺሱ ሓንሓነ። ሰሊሆም ጸኒሓ እውን ሞባይላ ድምጺ ክትገብር ምስ ሰምዓታ፣ ብቤንሁር ኣብ ልዕሊኣ ክፍጸም ዝተሓስበ ነገራት ክትሓስብን ክትጭነቕን ብምጽንሓ፣ ኣታ እንታይ ኢኻ ኾንካ ዓቕሊ ምግባር ስኢንካ? በጃኻ ረቢሽካኒ ቤን፣ ይመጸካ ኣለኹ። በቃ፣ ኦፋይ። ቁጽሪ ከይረኣየት ኣንጸርጸረት። ደሓን ዲኺ ደኣ ሰላመይ ክንድዚ ገጭገጭ ትብሊ? ደሓን ኣይኮንክን ዲኺ? መልኣከ ህድእ ኢሉ መለሰላ። እውይ መልኣከ ሓወይ ዲኻ? ሶሪ ሶሪ። ቤንሁር መሲልካኒ እንዴ። ኡፍ። ብዘይተረድኣ ምኽንያት ድምፂ መልኣከ ምስ ሰምዐት ብሕርቃን ተጎቢኡ ዝነበረ መንፈሳ ክሰክን ተፈለጣ። "ደሓን ኣይኮንኩም እንዲኹም? ኣጋጣሚ ነዊሕ ዓመታት ዝጠፍአት ጋሻ ስለ ዝረኸብኩ ሞባይለይ ድማ ሳይለንት ገይራ ስለ ዝነበርኩ እየ ሕጂ ምስ ረኣኽዋ ዝድውለልክ ዘለኹ።" መልኣከ እቲ ዝነበሮ ኩነታት ብኸፊል ኣረድኣ። እንታይ ኮይኑ ኢላ ከይትቕየመሉ ተሰኪፉ። "እሞ ረቢሸካ እንታ መልኣከ ሓወይ? ኣነ ድማ ሕጂ ዝኾነ እንተዘይብልካ ቤንሁር ሓሚመ ይብል ስለ ዘሎ ኣብኡ ከለኹ ድማ ከላለየኩም ስለ ዝደለኹ ምሳይ ክትከይድ ደልየ ነይረ። ዘይሸግረካ እንተኾይኑ ስራሕ ይጽበየካ ኣለኹ። ምጸኒ።" "ሰሉ፣ ሕጂ ጋሻ ሒዘ ስለ ዘለኹ ካልእ መዓልቲ ተላሊኒ። ደው ከየብለክ ግና ኪድዮ ኣይመስለክን?" ጋሻ ገዲፉ ክኸይድ ስለ ዝኸበዶ ክልተ ክልተ ኾነ። "ኖ፣ በይነይ ኣይከይድን መልኣከ። ካልእ ንስኻ ክትፈልጦ ዘለካ ጉዳይ ስለ ዘሎ እውን ብሓደ ኢና ክንከይድ ዘለና። በጃኻ ምጸኒ። ብዘይ ንሱ 10 ሳዕ እናደወለ ይብጽብጸኒ ስለ ዘሎ ብሓደ ንኺድ።" "ዘጋጥመኩም ነገር ኣሎ ድዩ ሰሊሆም?" "እንታይ ማለት እዩ ክፈልጦ ዘለኒ ነገርከ? ኣይተረድኣንን።" "መልኣከ ሓወይ፣ ደሓን ምጻእ እሞ ኩሉ ዘርዚረ ክነግረካ እየ።" ግድን ክመጻ ከም ዘለዎ ደፍኣትሉ። "በቃ በሊ፣ ጋሻ ያፋነ ክመጸኪ እየ፣ ተጸበይኒ" ኢሉ ሞባይሉ ድሕሪ ምዕጻው ንሰምሃር ክመጻ ምዃኑ ነጊሩ ኣብ ገዛ ገዲፍዋ ብተብተብ ወጸ። ድሕሪ 10 ደቂቕ መልኣከ መኪና ኣብ ፊት ሰሊሆም ተሰርሓሉ ትካል ዓሺጉ ተብተብ እናበለ ኣተወ። ብቴሌፎን ኣብ ዝገበርዎ ዝርርብ ድምፃን መንፈሳን ጽቡቕ ከም ዘይነበረ ኣረጋጊጹ እኳ እንተነበረ፣ ልዕሊ ኩሉ ግና ክፈልጦ ዘለዎ ጉዳይ ክፈልጥን ክሰምዕን ተሃዊኹ ነበረ። ሰሊሆም ክትጽበዮ ስለ ዝጸንሐት ገና ኣብ ኣፍ ደገ እንከሎ እያ፣ "መልኣከ ሓወይ ከመይ ውዒልካ? ስራሕ ደሓን ዶ ውዒሉ? ኣሸቒለካ ይመስለኒ።" "ደሓን ዲኺ? ምሽቓል ጥራይ። እንታይ ሓድሽ ተፈጢሩ ደኣልካ ክንድዚ ጽዲፍክኒ?" ከምቲ ወትሩ ዝገበሮ ኣብ ሓንቲ ምዕጉርታ ጽቡቕ ገይሩ ኣጥቢቑ ድሕሪ ምስዓም ዓይና ዓይና ጠመታ። "ደሓነ፣ ግን ድማ ንደሓነይ ዝዘራረግ ገለ ነገር ኣጋጢሙ ዘሎ ይመስለኒ።" ሓደ ሓደ ክብድ ዝበሉ ጉዳያት ኣብ ዘጋጥምዋ ቀንዲ ተማኽሮ ሰብ ብምንባሩ ዝስምዓ ክትዛረብ ግድን ነበረ። "ኣይተረድኣንን። ከመይ ማለትኪ እዩ? ጸላኢኽ ደሓኑ ዘይዝረግ?" "ደሓን ዲ ቤንሁር?" ዘረብኡ ከይወድአ ኾለፈቶ። "ንግሆ ሓንቲ ሰራሕተኛኡ ንቤንሁር መጺኣትኒ ነይራ" ብምባል ኩሉ እቲ ዝኾነ ዋዕለለቶ። ልዕሊ ኩሉ ግና ስለምንታይ ብዘይተረጋገጸን ዘይወዓልክዎን ጉዳይ ኣብ ነፍሰይ ሕማቕ ሓሲቡ እዩ ዘጨንቐኒ ዘሎ። ከምኡ ስለ ዝኾነ ድማ እየ ንስኻ ምሳይ ግድን ክትከይድ ኣለካ ዝብል ዘለኹ። ምስኣ ምኻዱ ካልእ እንተተረፈ ኣብ ነፍሳ ክወርድ ካብ ዝሓሰበ ሕማቕ ክከላኸለላ ከም ዝኽእል ልዑል እምንቶ ነበራ። ማዕረ ክንድኡ ከይተረዳድአ ግን ከመይ ኢሉ ናብ ሕማቕ ይጎይል ክትሓስቢ? ሓቂ ሓይሽ ኣነ እውን ከምኡ እምነት እዩ ዘለኒ። እንተኾነ ግና የዕሩኽቲ ስለ ዘከሸመሽዎ ስብእነቱ ኸርኢ እምበር እቲ ምሳይ ዝኸዶ ዘሎ ጽባሕ ናብ ዓቢ ነገር ዝልወጥ ፍቕሪ ከስተብህለሉ ይከኣለን ዘሎ። ቤንሁር ልዑል ትምክሕቲ ከም ዘለዎ ጽቡቕ ጌራ ትፈልጥ እያ። ኣይኮነን ከም ዝረኺቡ ከይረኸበ ኸማን የዕሩኽቱ ክደፍርዎ ይኹን ከባጭውሉ ዝደሊ ኣይኮነን። ከምዚ ክትብልዮ ዝጸናሕክ እንተኾይኑ ጥዑይ ኣእምሮ ሒዙ ንምሕዝነትና ብጽቡቕ ክርዳኡን ከጸግም እዩ። ብሓደ ንኺድ እሞ ክሳብ ትረዳድኡ ኣነ ብኣፍ ደገ ኮይነ ክጽበየኪ እየ። ድሓር ድማ ብዘይ ቆጸራ ዝኾነ ኣፍቃሪ ኣፍቃሪቱ ምስ ወዲ ክትመጾ ጽቡቕ ዝስምዖ ኣይኮነን። ሓሳቡ ጠርኒፉ ጠመታ። እቲ ኣብ ልዕሊ ቤንሁር የሕዲራቶ ዝነበረት ምጥርጣር ዓቢ ግምት ክህቦ ኣይደለየን። ዝኾነ ዝሓረቐ ወይ ድማ ስዕረት ዝተሰምዖ ወዲ ተባዕታይ ንግዚኡ ዘንጸባረቖ ሕርቃን እዩ ዝብል ርድኢት እዩ ነይርዎ። እዋ፣ ተጸሊልካ ዲኻ? ኣነ እሞ ፍጹም ንበይነይ ኣይኣቱን እየ። ድሓር ድማ ኣነ እኮ ሰብ እየ። ዝኾነ ሰብ ድማ ኣብ ዙርያይን ጎነይን ክህሉ ግድን እዩ። ባሕታዊት ኣይኮንኩን። ብዘይካ ምስኡ ምስ ካልእ ወዲ ንኸይርእየኒ ሰብኣውነተይን ናጽነተይን ክሻወሞ? ሓቂ ድማ ካብ ሚዛኑ ኣይልዕል ኣይጎድል። ጽቡቕ ኣለኺ። እንተኾነ ግና ክትሰዓምን ከለኺ ዘንጸባረቕ ስእሊ ስለ ዝረኣየ እንተሓረቐ ዝተሓዞ ኣይኮነን። ክሳብ እቲ ሓቂ ጽቡቕ ገይሩ ዝፈልጦ። ስለዚ ስምዕኒ ሰሉ ሽኮር። የእምን ዝበሎ ቃላት ሰንድዩ ዝኾነ ክስምዓ ከም ዘይብሉ ኣዘኻኸራ። እቲ ሓቂ ክፈልጦ ተኾይኑ እሞ ንስኻ ምሳይ ምስ ትህሉ ጥራይ እዩ። ምኽንያቱ ዓርበ ረቡዕ ምሳኻ እንተዘይኮይኑ ምስ ካልእ ዝኾነ ፍጡር ከይደ ኣይፈልጥን እየ። ክንሰዓዓም እውን ኣይከኣልናን። ደሓር ድማ ቅንዕና እንተዝህልዎ ስለምንታይ ከም ዝሓመመ መሲሉ ክዋሳእ ይፍትን? ግልጺ ኮይኑ ንኽንዘራረብ ክመጾ ዘይሓትት? ንኹሉ ብዓይኒ ጥርጣረ ጠሚታ ክትምልስ ፈተነት። ብዘይተረድኣ ምኽንያት ነብሳ ናይ መጠንቀቕታ ደወል ፍርሒ ይፍንወላ ስለ ዝነበረ፣ ዘረባ መልኣከ ሰሚዓ ኣብ ሓሳቡ ክትሰማማዕ ኣይከኣለትን። መልኣከ፣ ሕጂ ግዜ ነጥፍእ። እቲ ዝብሎ ክሰምዕ ብሓደ ጥራይ ኢና ክንህሉ ዘለና። ንኹሉ ድማ ሓቢርና ከነረድኦ። ካብኡ ተረፈ ብምባል ዘረባኣ ኣብ መዛዘሚ ከየብጽሐት ኣንጠልጢላ ገደፈቶ። ደሓን ዝበልክዮ ይኹን። ኣነ ከም ሰብ ኣብ ልዕሊኡ ዘንብቦ ስምዒት ክህልወኒ እዩ። ዝኾነ ናብ ሓደጋ ዘእንፍት ስምዒት ከንብበሉ እንተዘይክኢለ ግን ጽቡቕ ጌርኩም ንኽትወሓጡ ክወጽእ እየ። ድሕሪ ክንደይ ኣብ ድሌታ ክርዕም ተገደደ። ኣብ መንጎ ፍቕራት ጣልቃ ኣትዩ ዘመዓራረዮ ጉዳይ ክብድ ከም ዝብል ግን ብኣግኡ ዝተገንዘቦ ነበረ። ደሓን ኣብኡ ምስ በጻሕና ንሪኦ። ኣፍቃሪትካ ብሓልዮትን ክብርን እምበር ብትዕቢትን ኣንነትን ክትተሓዝ ከም ዘይትኽእል እውን ክፈልጥ ኣለዎ። ኣብ ጉዕዞኦም ዘንጸባርቖም ዝነበረ ባህርያት ከም ተንቀሳቓሲ ስእሊ በብሓደ ብመስኮት ኣእምሮኣ ክሓልፍ ስለ ዝጀመረ ዓቕላ ዝጸንቀቐት መሰለት። ሰሌሆምን መልኣከን ኣብ ሓደ ደምዳሚ ምርድዳእ ምስ በጽሑ፣ መኪና ኣብ ውሑስ ቦታ ዓሽጉ ተተሓሒዞም ብእግሮም ናብ ቤንሁር ኣቕንዑ። ድሕሪ ናይ ዝተወሰነ እግሪ ጉዕዞ ኣብ ከባቢ ባር ብርሃን በጺሖም ናብታ ቅድሚኣ ዝነበረት ልዕሊ ሜትሮ ግፍሓት ዝነበራ ማዕጾ ኣተዉ። ክልተ መሳልል ወዲኦም ድማ ሰሊሆም ማዕጾ ንምኹሕኳሕ ኢዳ ሰደደት። ቤንሁር ንምጽኣታ ይጽበ ስለ ዝነበረ ጥርሙዝ ቢራ ዓትዒቱ ነቲ ብኺኖቲ ዝነበሮ ቦታ ዝነበረ ጻዕቂ ምንቅስቓስ ኣብ ምስትምቓር እንከሎ እዩ ኣፍቃሪቱ ምስ ሓደ ጎበዝ ክትመጽእ ኣብ ኣዒንቱ ዝኣተወት። በቲ ክስተት ድማ ልቡ ክሳብ ካብ ሰፈራ ነጢራ ክትወጽእ ትደሊ ፈግ በለ። ነቲ ምስ ሰሊሆም ዝነበረ ጎበዝ ዝፈልጦ ኮይኑ ተሰምዖ። ከም ቅጽበት ድማ ዓመታት ካብ ዝተደብነ ዝኽርታቱ ቦግ ኣቢሉ ውጽኦ። ዘይእመን እዩ። ከመይ ኢሉ እዚ ኣጋጣሚ ክፍጠር ክኢሉ? መልኣከ? መልኣከ፣ ሰሊሆም፣ እንታይ ረኺብዎም? እዛ ኣጋጣሚ ፍጹም ክትድገም ዘይብላ እያ። ኩሉ እቲ ክፍጽሞ ዝሓሰቦ ኣብ ጨው ቀትሪ ክሃፍፍ ተፈለጦ። ንሱ ጥራይ ዘይኮነ ድማ ነታ ነብሳ ከይረኸበ ዓመታት ዘታተያ ሰሊሆም ሓንሳብን ንሓዋሩን ክስእና ምዃኑ ብዓይነ ሕልንኡ ሰኣሎ። ፍጹም፣ ሕጂ ክረኽባ የብለይን። መዓልቲ ቀይረ ድላየይ ንምርካብ መንገዲ ከጣጥሕ ኣለኒ ኢሉ ሓሳብ እናወራረደ ማዕጾ ዝነበሮ ቤት ድምጺ ክገብር ሰምዖ። ኩሉ ገና ፊት ፊት ምስቶም ኣብ ልዳት ኮይኖም ዝኹሕኩሑ ዝነበሩ ከይረኣይዎ ስለ ዝረኣዮም ማዕጾ ምኽፋት ማለት ብዘይ ድምጺ ጥይት ነብሱ ከም ምጥፋእ ስለ ዝኾነ መን የብላ ካልእ ድምጺ ሞባይሉ ጠቕሊሉ ኣጥፊኡ ብዘይ መልሲ ቅርጥም በለ። ክሳብ ረብሪቦም ናብ ዝመጽዎ ዝምለሱ። ከም ዝሓሰቦ ስለ ዝኾነሉ ድማ ሰሊሆም ተደጋጋሚ ኳሕኲሓ መልሲ ምስ ሰኣነት ክትድውል ፈተነት። እንተኾነ መልሲ ደወል እውን ክትረክብ ኣይከኣለትን። ዝደወልኩምሉ ዓሚል ቴሌፎኑ ኣጥፊእዋ ኣሎ ዝብል ግብረ መልሲ ኸኣ ረኸበት። ብኹሉ ምስ ረብረቡ ድማ በታ ዝመጽዋ ተመሊሶም ንምሳሕ ናብ ቤት ምግቢ ኣደ ኣተዉ።